ማህፀን ጀሚሩ ዝደኮነካ እግዚኣብሔር ተበጃዊኻ ከምዚ ይብል። ኦኬ፣ ኦኬ። እቲ ኩሉ ዝገብር እግዚኣብሔር ኣነ እየ። ንሰማያት በይነይ ዝዝርግሖ፣ ብዘይ ደገፍ ከኣ ንምድሪ ዝኻስሶ። ንትእምርቲ ሓሰውቲ ከንቱ ዝገብሮ፣ ንጠንቆልቲ ዓያሱ ዝገብሮም፣ ንጥበበኛታት ድሕሪት ዝመልሶም፣ ንፍልጠቶም ከኣ ናብ ዕሽነት ዝልውጦ፣ ንቓል ባርያኡ ዘጽንዖ፣ ንምኽሪ ልኡኻቱ ዝፍጽሞ፣ ብዛዕባ ኢየሩሳሌም ክነብርዋ፣ ብዛዕባ ከተማታት ይሁዳ ኸኣ ክህነጻ፣ ኣነ እውን ንዑናታት ከተንስኦ እየ ዝብል። ኣሜን። ኣብኣ ትጸኒሕካ ዮኒ ሓወይ? ኦኬ፣ ዮኒ፣ ቀጥል። ብኣምሓርኛም ቢሆን በለው፣ ችግር የለውም። ኤፌሶን 3 ክንደይ ኢልካ? 3 ካብ 16 ጀምረለይ፣ ንስኻ ምእንቲ ሓሳብ ትርድኦ። ፍቕዲ 20 እየ ደልያ ዘለኹ፣ 19፣ ደሓን ካብ 10። ካብ 16? እወ። ብመንፈሱ ኣቲና ናብ ውሽጢ ሰብ ብሓይሊ ምእንቲ ክንብርትዕ፣ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድኩምን ተሰሪትኩምን፣ ምስ ኩሎም ቅዱሳን ምግፋሕን ምንዋሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ። እሞ ነታ ንፍልጠት ሕልፍ ትብላ ፍቕሪ ክርስቶስ እክትፈልጥዋ፣ ክሳዕ ኩሉ ምልኣት ኣምላኽ ምእንቲ ክትምልኡ እጽሊ ኣለኹ። ግናኸ፣ ከምቲ ኣቦና ዝገብር ሓይሊ ካብቲ ንሕና እንልምኖ እንሓስቦ ዘበለ እምብዛ ኣዕዚዙ ክገብር ዝከኣሎ፣ ካብቲ ዘለኣለም ንዘለኣለም ንኹሉ ውሉድ ወለዶታት ኣብታ ማሕበር ክርስቶስ የሱስ ንዕኡ ክብሪ ይኹኖ። ኣሜን። እስከ ኣሜን በሉ ሓንሳብ። ኣሜን። እስከ ሓንሳብ ናይ እምነት ጸሎት ምሳይ ጸሊ። እስኪ እግዚኣብሔር ኣቦ በሉ። ከምቲ ወድኻ ክርስቶስ ኢየሱስ ዝለመንኩሞን ዝለመንኩሞ ዝጸለኹሞ ኩሉ ዝጸለኹሞ ኩሉ ክገብሮ እየ ዝበለ ክገብሮ እየ ዝበለ ግን ድማ ግን ድማ ሕልፍ ዝበለ እውን ሕልፍ ዝበለ እውን ኣነ ዘይርድኦ ኣነ ዘይርድኦ ሓሳብካ ስለ ዘሎ ኣብዛ መዓልቲ ሓሳብካ ስለ ዘሎ ኣብዛ መዓልቲ የመስግነካ ኣለኹ። የመስግነካ ኣለኹ። ጸሎተይ ጥራይ ደይኮነ ጸሎተይ ጥራሕ ደይኮነ ሓሳባተይ ጥራይ ደይኮነ ሓሳባተይ ጥራሕ ደይኮነ ድሌትካ ሎማዓንቲ ኣብ ህይወተይ ክፍጸም እዩ። ድሌትካ ኩሉ ኣባይ ክፍጸም እዩ። ኣታ እስኪ ኣሜን በሉ ሓንሳብ። ኣሜን። ሎማዓንቲ፣ በቃ ናይ ብሓቂ ኣብ ውሽጢ ገለ ነገር ክነግረኩም ደልየ። ኣምላኽ ሓያል ክነሱ፣ ኣምላኽ ኣቱም ሰባት ክትርድኦን ክትበጽሖን ዘይትበጽሖ ርሑቕ ክነሱ፣ ድገርመኩም ግን፣ ንተን ኣናእሽቲ ሓሳባትና ጥራይ ዘይኮነ፣ ዘይሓሰብናዮ ከይተረፈ ንኽገብር ኩሉ ግዜ ኣባይ ኣባኹም ይሰናይ። በቃ እዚኣ እየ ክዛረብ ደልየ። መጀመርያ ርእይዎ፣ ምድሓን ድመጽእ ንዝኾነ ነገር፣ ሓይሊ እግዚኣብሔር ድመጽእ ነፍሲ ክድሕን ከሎ እዩ። ምትሳእ ዝመጽእ ነብሲ ክድሕን ከሎ እዩ። ነብስ መን እዩ ደድሕና ተኢልኩምኒ፣ ቆራጥ ናይ ውሽጢ ቃል ንነብሲ የድሕና እዩ። ሃሌሉያ። ያዕቆብ ከምዚ ኢሉ፣ እቲ ንነብስኹም ከድሕና ዝከኣሎ ትኹል ቃል ብግርህነት ኣይግበርዎ። ምኽንያቱ እንታይ ትብል መሲልኩም? ኣይከውንን፣ ክኸውን እዩ፣ ሓያ ኣይ ከመይ ገይሩ እግዚኣብሔር ከምዚ፣ ኣነ ከምዚ፣ ገለ ተምጽእ እሞ፣ ግን ሓደ ነገር ግን የድሕን። ሃሌሉያ። ናብ እምነት ደብጽሐካ፣ ናብ ሓይሊ ደብጽሐካ፣ ናብቲ ምልኣት ናይ እግዚኣብሔር ደብጽሐካ ግና እቲ ትኹል ቃል እዩ። ሃሌሉያ። ንነፍሲ ምስ ሃብካያ፣ ነፍሲ እግዚኣብሔር ትርእዮ ትጅምር እያ። ኣሜን። ሽዑ ኣምላኽ ሰናይ። እስከ ኣሜን ሓንሳብ። ስለዚ እንታይ እዩ ድብል ዘሎ? ኣብቲ ናይ መጀመርያ እንድሕር ርኢኹሞ፣ ኣምላኽ ስለ ርእሱ ቅድሚ ምግላጹ እንታይ እዩ መሲልኩም? ዎ፣ ካብ ማህፀን ድደኮነካ እግዚኣብሔር ኢሉ። ኢሳይያስ ክዛረብ ከሎ እንታይ ኢሉ? ከምቲ ኣብ ማህፀን ውላድ ከመይ ከም ዝስራሕ ዘይትፈልጥ ስራሕ ኢኻ ከምኡ እዩ። ባይ ዘ ወይ ክነግረኩም፣ ሰብ ክጥነስ ከሎ ጥራይ እዩ ካብ ማይ ናብ ደም፣ ገለ ካብ ደም ናብ ኣካል ሒዙ፣ ገለ ሒዙ ኣብ 3 ወርሒ ከም ዝኸውን፣ ገለ ክኸውን ኢሉ እምበር፣ ናይ ብሓቂ እንድሕር ሓሲብኩሞ ሲ፣ ከመይ ገይሩ እዩ ሰብ ዝፍጠር? እስከ ሓንሳብ ንዛ ርእስኹም ከመይ ገይረ ተፈጢረ እስኪ በልዋ። ኣለና ምስ? ተደለኻ? እወ፣ እንድሕር እስኻ ትሰምዕ ኣለኻ፣ እቶም ድሕሪት ይሰምዑ ኣለዉ ማለት እዩ። ኦኬ፣ እስኪ ጽፍርኹም ረእይዋ፣ ጽፍርኹም። ኣይናይ ዶክተር እዩ ድገጥማ? ረእይዎ እሞ፣ እታ ንእሽተይ ኖርማል ትቁርጥጥዋ፣ ኖርማል ትቆርጥዋ ሲ፣ መን እዩ ከምዚ ኣጸቢቑ ኣቱም ሰባት፣ መን እዩ ካብ ደም ቀይሩ ናብ ከምዚ ዓይነት ጠንካራ ነገር፣ ናብ ከምዚ ዓይነት ከም ስጋ ነገር። ኣፍንጫኹም ረእይዎ፣ ዓይንኹም ረእይዎ፣ ከብድኹም ረእይዎ፣ ኩላሊትኩም ረእይዎ። እቲ ድራይ ጥራይ፣ እቲ ዓበይቲ ዶኳትር ድምርምርዎ እየ ነግረኩም ዘለኹ እምበር፣ መላይን ዘይፈልጥዎ ዶኳትር ከዓ ኣብቲ ውሽጢ ኣሎ፣ በዓል ሆርሞናት፣ በዓል ግን ገለመለ ገለ እናበሉ። ኣሻክራራ። እስከ ኣሜን በሉ። ጎይታስ ለካ ብዘይ ፍቓድ ኣቦ ሓንቲ እኳ ካብ ጸጉርኩም ኣይትወድቕን ከሎ፣ ዋላ ቆሪጽካዮስ ህይወት ኣለዎ። ኣቱም ሰባት፣ በኢየሱስ ስም ይእውጀልኩም ኣለኹ። ተበላሸወ ዝመሰለኩም ነገርኩም፣ ዝወደቐ ዝመሰለኩም ነገርኩም፣ ኣይከውንን ትብልዎ ነገርኩም፣ ነገር ተወዲኡ ትብልዎ ነገርኩም፣ ከም ኣልኣዛር ጠይሉ ትብልዎ ነገርኩም፣ ኣቶም እግዚኣብሔር ህያው እዩ። ዘይምርዳእና ንኣምላኽ ዓቢ እዩ፣ እቱም ሰባት። ዘይምስትውዓልና ደኣ እምበር እግዚኣብሔር ኣታ እግዚኣብሔር እዩ። ኣብኡ ልዕልናኡ ኣይትርድኦን ኢኻ፣ ዕቤቱ ኣይትርድኦን ኢኻ፣ ሓይሉ ኣይትርድኦን ኢኻ፣ መጎሱ ኣይትርድኦን ኢኻ። ግን ቃል ኣብ ውሽጥኻ ምስ መጸ ግን እናተረዳእካ ትኸይድ። ስለዚ ኢልዎ፣ ያዕቆብ ኢልዎ፣ ገና ካብ ከርሲ ኣደኻ ከም ዝበሎ ኣብቲ ካልእ ኣብዚ እውን እንታይ ኢሉ? ካብ ከርሲ ኣደኻ፣ ካብ ማህፀንኻ ዝሰራሕኩካ ኣነ እየ። ኣነ ሓደ ነገር ኣርጊፀ ክነግረኩም፣ ማንም ኣፀቢቑ ኣይምሰርሐኩምን፣ እግዚኣብሔር ግን ኣፀቢቑ ሰሪሕኩም ኣሎ። ከምዚ ናይ ቻይና ኣቕሓ ኣብ ሓደ ኮፍ ምስ ኣበልካዮ ዘይንቀሳቐስ ከምኡ ምገበረኩም። ሜድ ኢን ሁማን ምኾንኩም። ከምዚ ኩርሲ ማለት እዩ። ንመጽእ ሰሙን ኣብዚ፣ ድሕሪ ሰሙን ኣብዚ፣ ተዘይኣዚዝኩም ኣብዚ። በቃ። ኣምላኽ ግን ህያው ገይርኩም። ኣታ ህያውያን ገይሩና። ጸጉርኹም ህያው፣ ኣጥንትኹም ህያው፣ ልብኹም ህያው፣ ሓሳባትኩም ህያው። ወላ ሓንቲ ሙት ነገር የለን ኣብ እግዚኣብሔር። ኣታ ኣምላኽ ሰናይ እዩ። ሃሌሉያ። ኣታ ኣምላኽ ዓብዪ እዩ። ኣታ ኣምላኽ ክቡር እዩ። ኣታ ኣምላኽ ኣይብጻሕን እዩ። እቲ ከመይ ገይሩና ኢልና እኳ ተዘይበጺሕናዮ ግን ኣነ እየ ኢሉ በቃ። እስኪ ሓንሳብ ንሱ እዩ እስኪ በሉ። ዘጸበቐኒ ንሱ፣ ዝሸለመኒ ንሱ፣ ከምልኽ ዝገብረኒ ንሱ፣ ኣታ ንሱ በኢየሱስ ስም ሎሚ ፍልጠት ንዕኡ፣ ሓይሊ ንዕኡ፣ መጎስ ንዕኡ፣ ምርዳእ ንዕኡ ክንቦ ኢና። ንሱ ከዓ መንጎና። ሃሌሉያ። እወ ኣነ እየ ድብል። ሃሌሉያ። ከምኡ ምስ በለ እንታይ ኢሉ? ብድሕሪኡ ሓደ ነገር ዝዛረቦ ነገር ንዓየ ደልየ። ሓደ ነገር እየ ክዛረብ ደልየ። ናብኣ፣ ናብታ ዝኣተኽዋ ምድሪ ትኽክለኛ ናይ ሰብ መንነት ምስ ተዛረበ፣ በቃ፣ ተወሊድካ ብህይወት ኣለኻ? ኦኬ፣ ኣነ እየ ገይረዮ። ትንቀሳቐስ ኣለኻ? ኣነ እየ። ካብ ማህፀን ወፂኻ ኣለኻ? ኣነ እየ። ማንም የለን። እስኪ ሓንሳብ ማንም የለን በሉ። ዝበልዕ ሰብ ዶ ኣሎ እዚ? ኣታ ሰብ ዝዛረብ ሰብ ዶ ኣሎ ከምዚ ኸማይ? ኣታ ሰብ ዝንቀሳቐስ ሰብ ዶ ኣሎ ከምዚ ኸማይ? እግሪ ዘለዎ ዶ ኣሎ? ህያው ዶ ኣሎ በኢየሱስ ስም? ኣታ ህይወት ዘለዎ ዶ ኣሎ? እግዚኣብሔር ኣነ ምስ በለ ብድሕሪኡ ስሌኻ ድሓስቦ ወይ ድማ ስሌኻ ናተይ ነገር ሓደ ነገር ከረድአካ ጀሚረ ኢልዎ ኣሎ። ካባይ ወፃኢ እቶም ፈለጥቲ ፍልጠቶም ዕሽነት እየ ዝገብሮ። ዋው። Thank you God እስኪ በሉ ሓንሳብ። በቃ ንስኮ ዓለም ብዕሽነታ ሲ ምድሓን ኣይረኸበትን ወይ ድማ ናብ እግዚኣብሔር ኣይፈለጠትን ኢልዎ። እቶም ደገምቲ ከዓ ድግምቶም ከንቱ እየ ድገብሮ። ግን ኢልዎ፣ ንዓኻ ክገብረካ ከለኹ፣ ናባይ ከጸግዐካ ከለኹ፣ ምሳይ ክትነብር ከለኻ ግን፣ ስሌኻ ግን ኣርጊጸ ሓደ ነገር ክነግረካ ኢልዎ። ናይ ባርያይ ቃል ይፍጽም። በቃ እዚኣ እያ ስብከተይ ሎማዓንቲ። ኣታ እስከ ኣሜን በሉ። እንታይ ይገብር? እንታይ ይገብር? ባይ ዘ ወይ ኣዴታት ደለኽን ዝወለድክን ኣብዚ ናይ መጀመርያ ንዓኽን ግጥም ቃል፣ ኣይትሓዙለይ ኣስኡት። ድምፅኹም ኣይኮነን፣ ድምፂ ውላደን እዩ። ናትኩም ሓደ ሓደ ግዜ ኣነ ዝብል እዩ ደሰብደ። ዓሻ ኣይትኹኑ፣ ኣይትሻመዩ። ድምፂ ውላዳ እዩ ጥዑም። እስካ ወዳት ሓንሳብ ኢድኩም ላዕሊ። ድምፀይ ዘይኮነ እስኪ በሉ። ድምፂ ውላዳ እዩ ባህ ደብላ። ትቕልድ ኣለኻ? ዋላ እዚ ሓደ ናይ ኣምላኽ ሰብ ኣሎ፣ ባይ ዘ ወይ፣ ቶማስ ምትኩ እንታይ እዩ? እጮኝነት ለብዙ ሰዎች አስተምር ነበር እዩ። መታጨት አለባችሁ፣ መታጨት አለባችሁ እናበልኩ ካብኡ ሓሲበ፣ ሓሲበ፣ ሓሲበ ኢሉኒ። ሓንቲ ብዙሕ ዝወለደት ኣደ ኣምፅኤያ። እስኪ በቃ ስለ ጋብቻ፣ ስለ መውለድ እስኪ ንገሪያቸው ምስ በላ፣ እኔ እኮ ገና የልጄ ካካው ሲሸተኝ አቤት እንዴት ደስ እንደሚለኝ ይላተን። ትፈልጡ ዲኹም? ኣለኹም ደርሰ? በቃ ሽታው ይናፍቀኛል ኢላቶ። ኣደ ይናፍቃ እዩ። ፓምፐር ክትቅይር ይናፍቓ እዩ። ከምኡ ምኾነ ቀደም ኣብኡ ዘርባዕባዕ ኢልካ ዓቢኻ በቃ ብላሕትኻ ዘይትፍለጥ ሰብ ምኾንካ። ክትቅይረልካ ኢንጆይ እናገበረት እያ። ድምፅኻ ክትሰምዕ ኢንጆይ እናገበረት እያ። ኩሉ ኢንጆይ እዩ ዝገብራና ወላዲ። እግዚኣብሔር ከዓ እንታይ ይብል ዘሎ? ግደፎ፣ ፓምፐር ይሃልኻ ይሃሊኻ። እስኪ ጥቓኹም ዘሎ ሰብ ኣብ ቅድሚ እግዚኣብሔር ዋላ ፓምፐር ይሃልኻ እስኪ በልዎ። ይርድኦ ኣሎ። በቃ መዓት ዳይፐር ዘለዎ ኣሎ። ኣብ ቅድሚ ኣምላኽ እየ ነግረኩም ዘለኹ። ይኹን ደኣ እምበር ኣነ፣ ሃሌሉያ፣ ንድምፅኻ ዘፍቅሮ፣ ንድምፅኻ ዝፈትዎ፣ ዝደኮንኩካ፣ ዝሰራሕኩካ ሓቀኛ ኣቦ ኣነ እየ እሞ ንናትካ ቃል ዕሽሽ ኣይብሎን እየ። ሃሌሉያ። ንናትካ ድምፂ ዕሽሽ ኣይብሎን እየ። ኣታ ሓደ ነገር ክነግረኩም፣ ካብ ኣቦ እውን ኣቦ እዩ፣ ካብ ፈታዊ እውን ፈታዊ እዩ፣ ካብ ፈቃሪ እውን ፈቃሪ እዩ። ኣይንበፅሖን ኢና፣ ግን ድምፀይ ግን ባህ እዩ ዝብሎ። ሃሌሉያ። ኣታ ኢየሱስ ስም ገለ ዶ መንፈስ ይኣትወኩም ክኸውን? እግዚኣብሔር ሰናይ እዩ ጥራይ ኢሉ ምስ ዓፀዎ እቲ ታሪኽ፣ ኣብቲ ውሽጢ ተኣቲኻ ግና እቲ መንፈስ ጥራይ እዩ ዘረድአካ፣ እቲ ጸጋ ጥራይ እዩ ዘረድአካ፣ እቲ ናይ እግዚኣብሔር ነገር ምስ ቀረብካዮ ጥራይ እዩ ዘረድአካ። ግን እግዚኣብሔር ሰናይ እዩ። ንዚ ንዕሞ ረአዩ እንታይ እግዚኣብሔር ሰናይ ምዃኑ። እስኪ ጥቓኹም ዘሎ ሰብ ርኢ ኣቢልኩም ረአ እግዚኣብሔር ሰናይ በልዎ። ደጊምኩም። ኦኬ ዮኒ። ንቓል ባርያኡ ዘጽንዖ፣ ንምኽሪ ልኡኻቱ ዝፍጽሞ፣ ብዛዕባ ኢየሩሳሌም ክነብርዋ፣ ብዛዕባ ከተማታት ይሁዳ ኸኣ ክህነጻ፣ ኣነ እውን ንዑናታተን ከተንስኦ እየ። ኤኒወይ፣ እቲ ኩሉ ድብሎ ደሎ ሰናይነት እግዚኣብሔር ኣበይ? ኣብ ይሁዳ ወይ ድማ ኣብ ኢየሩሳሌም ስለ እስራኤል ዘለዎ ነገር እንድዩ። እታ ደልየ ዘለኹ ግና ንቃል ባርያይ እንታይ ክገብሮ? ከጽንዖ። እሺ፣ ድገማ። ንቓል ባርያኡ ዘጽንዖ፣ ንምኽሪ ልኡኻቱ ዝፍጽሞ፣ ብዛዕባ ኢየሩሳሌም ክነብርዋ። ሕጂ ስምዑኒ። ሰለሞን ካብቲ ሓደ እንታይ ገይሩ መሲሉ? ኩሉ ሰሪሑ፣ ኩሉ ምስ ወድአ፣ ፍርቂ መዓልቲ ኮን ተንበርኪኹ፣ እዚ ኩላ ክብሪ ምስ ረአየ፣ ኣብ መወዳእታ ግን ሓንቲ ቃል ተዛሪቡ። ትፈልጡ ዲኹም? ንሳ ክነግረኩም እዩ። ኩሉ 1000 መስዋእቲ ተሰዊኡ፣ ካህናት ካብቲ ክብሪ ወርድ ብዙሕ ነገር ኮይኑ፣ ብኩሉ ምስ ኮነ ግን ሓንቲ ነገር ግን እዩ። ዋ ኣምላኽ፣ እቲ ብባሮትካ ትዛረብካዮ ቃል ኩሉ ንእስራኤል ገበርካ እምበር፣ ሓንቲ እኳ ካብ ትዛረብካዮ ኣይሓደግካን። ብሙሴ ዝበልካዮ ድዩ? ብኤልያስ ዝበልካዮ ድዩ? ብዳዊት ዝበልካዮ ድዩ? በቲ ዝበልካዮ ድዩ? ብመልኣኽ ዝበልካዮ ድዩ? ብኣኻ ዝበልካዮ ድዩ? ኣምላኽ፣ ልበይ ተኸፊቱ ኣሎ፣ ኣእምሮይ ተኸፊቱ ኣሎ። ኣቤት ዝበልካዮ ትገብር በይንኻ ህያው ኣምላኽ ንስኻ ኢኻ። ኣታ እስኪ ኣሜን በሉ ሓንሳብ። ሓደ ነገር ክነግረኩም፣ ሓሊምኩም ኣለኹ ክኸውን፣ ርኢኹም ኣለኹ ክኸውን፣ ጸሊኹም ኣለኹ ክኸውን፣ ልብኹም ኣምላኽ ደልዩ ኣሎ ክኸውን። ዘይርሳዕ ታሪኽ፣ ዘይርሳዕ መዝገብ፣ ዘይጠፍእ ነገር ተልዩ መዝገብ እግዚኣብሔር ጥራሕ። ናይ ብሓቂ ይነግረኩም ዘለኹ። ብዙሕ ንዕርክኹም ዝነገርኩሞ፣ ንኣዴኹም ዝነገርኩማ፣ ንሓውኩኹም ዝነገር፣ ኩሉ ነገራት ምናልባት ቅድሚ 2 ዓመት ዋላ እዚ ግበረለይ ዝበልኩሞ ክርስዕ ክኽእል እዩ። ኣብ ቅድሚ እግዚኣብሔር መረስዒ ታሪኽ የለን። ኩሉ ጽሑፍ እዩ። ኣታ እስከ ኣሜን በሉ ሓንሳብ። ኣነ ንዓኹም ይዛረብ ኣለኹ። መን ጥራይ ናብ እግዚኣብሔር ልቡ ድህብ? መን ጥራይ ናብ እግዚኣብሔር ዝዛረብ? መን ጥራይ ኣቦ ድብል? መን ጥራይ ናብ ኣቦ ዝጸምድ እምበር ናይ ባርያይ ቃል ዝፍጽም? ኣነ። እስከ ኣሜን። እስከ ኣሜን። ቃለይ ይብሉ። ዕሽሽ ዘይብል ፈጺሙ ዘፍቅሮ ኣቦ ኣለኒ። ፈጺሙ ዘፍቅሮ። ኣታ ኣቦ ኣለኒ። ኣታ ኣቦ ኣለኒ። ሓያል ኣቦ ኣለኒ። ኣርጊጸ ይዛረብ ሎማዓንቲ። መንፈስ መሊእኒ ኣሎ። ካልእ ኣይፍጽሞን እዩ። ጠንቋሊ ይፍጽሞን እዩ። ደጋሚ ይፍጽሞን እዩ። ክፉእ ነገር ኣይፍጽሞን እዩ። ብኻልእ ነገር ዕሽሽ ኣይከውን እዩ። ከንቱ ክገብሮ እየ ይብል እግዚኣብሔር። ከንቱ ክገብሮ፣ ዝሰማዕካዮ ከንቱ፣ ዝዘረበልካ ከንቱ፣ ዝተባሃለካ ከንቱ፣ ካልእ ነገር ከንቱ፣ ገለ ነገር ከንቱ። እቲ ስኻ ንእግዚኣብሔር ግን ሕሹኽ ትበሃልክሞ ግና ፍጹም እየ። እግዚኣብሔር ድማ ንኣብርሃም ከምቲ ዝበሎ፣ ከምቲ ትዛረቦ ገበረላ። ኣታ ሰብ ገበረላ። ውላድ ኣብርሃም ዶ ኣሎ ኣብዚ? ውላድ ሳራ ዶ ኣሎ ኣብዚ? ሓቂ ዝኾነ ዘርኢ ኣብርሃም ዶ ኣሎ ኣብዚ? ኣነ እውን ነግረካ ኣለኹ። ንሳራ ከምቲ ዝበላ ዝገበረ፣ ሕጂ እውን ካልእ ሳራ ኣላ ኣብዚ ቦታ። ናይ ብሓቂ ሰናይነት እግዚኣብሔር ይረዳእኹም። ፍቕሪ እግዚኣብሔር ይረዳእኹም። ድማ ከምቲ ዝበሎ ከምኡ ገበረላ። ወላድ ሳራ ኢኽን ንስኽን ድማ። ንኣብርሃም ከምቲ ዝበሎ ካብ ገበሮ ውላድ ኣብርሃም እያ። ሃሌሉያ። ተዝኽኢሉ ናብ ዘካርያስ መጺኡ፣ ዘካርያስ፣ ጸሎትካ ጥራይ ኣይኮነን፣ መስዋእትኻ ከይተረፈ እዩ ተሰሚዑልካ። ኣባይ ደይቅበሎ ነገር፣ ድፍንፈኖ ነገር የለን። ብልብኻ ናባይ ደምጻኻዮ ኩሉ ሕጉስ እየ። እስከ ኣሜን በሉ ሓንሳብ። ኣታ እስኪ ሓንሳብ ኢድኩም ንላዕሊ። ዝማሬይ ዘይንዕቕ፣ ውድቀተይ ዘይንዕቕ፣ ድኻመይ ዘይንዕቕ፣ መንነተይ ዘይንዕቕ፣ ቅዱስ መስዋእቲ ገይሩ ዝቕበል ዳዲ ኣለኒ። ሃሌሉያ። ኣቦ ኣለኒ። ሃሌሉያ። ኣታ ናይ ብዙሓት ኣምለኽቲ መሓመድ ድዩ፣ ቡድስት ድዩ፣ ገለ ድዩ፣ ኣምልኾም ከንቱ፣ ካብ ሰማያት ኣይዓርግ፣ ዝቕበል ሓያል የለን። ሓደ በይኑ ግና ብክርስቶስ ኢየሱስ ዝማሬኻ ዝቕበል፣ ኣምልኾኻ ዝቕበል፣ ጸሎትካ ዝቕበል፣ ታሪኽ ዝመስከረሉ፣ ዘመን ዝመስከረሉ፣ ኩሉ ዝመስከረሉ፣ መልኣኽቲ ከይተረፈ ዝመስከረሉ በይኑ እግዚኣብሔር ዝጥራይ። ገሊኦም ኣብ ቤት ማእሰርቲ ተቐቢልዎ ኣምልኾ፣ ገሊኦም ኣብ ጉድጓድ ተቐቢልዎ። ባይ ዘ ወይ ክነግረኩም፣ መጽሓፍ ቅዱስ ጥራይ ኣይኮነን ታሪኽ እግዚኣብሔር ዝዛረበና። ንባዕሉ እቲ ዘመናት ምሉእ ታሪኽ ይዛረበና እዩ። ኮቪድ ሰብ ክጠፍእ ከሎ ኣብ ታሪኽ ሙስሊም ብኮቪድ ዝኾነ ነገር ኣይትረኽቡን ኢኹም። ኣብ ታሪኽ ክርስትና ግን ጎይታ ተገሊጹ ዝፈወሶም ትረኽቡ። ሕጂ 2 3 ዓመት ይነብሩ። ኣብዛ ሰከንድ እዚኣ ታሪኽ እግዚኣብሔር ህያው እዩ። ወይ ብስዑድያ ወይ ብዓረብ ወይ ብህንዲ ወይ ብገለ ወይ ብገለ፣ እግዚኣብሔር ምስክረይ፣ ኣርጊጸ ነግረኩም ኣለኹ። መልኣኽ ስለ ኢየሱስ ደኣ እምበር መልኣኽ ስለ ማንም ኣብ ብዙሕ ሺሕ ዓመታት ወሪዱ ኣይተዛረበን። ዘራፍ እስኪ በሉ ሓንሳብ። በኢየሱስ ስም መንፈስ ይእተውኩም ኣቱም ሰባት። ናይ ብሓቂ እኮ ነግረኩም ደሎ። ኣባኻ ካልእ ኩሉ ዝዝረብ ከንቱ እየ ዝገብሮ። እስኪ ሓንሳብ ከንቱ ይበሉ። በቃ ብዝኾነ ነገር ሕለፉ፣ ኣብ ዝኾነ ነገር ሃሉ፣ ኣብ ዝኾነ ነገር ተፈላለሱ፣ ብዝኾነ ዓይነት ነገር ነገሩ። ኣነ ግን ሓደ ነገር ይነግረኩም። ብመንፈስ ጠንኪርኩም ናብ ምልኣት እግዚኣብሔር ክትበጽሑ ኢሉ ኤፌሶን። ኣነ ዝደሊ ናይ ብሓቂ ይነግረኩም ዘለኹ። ሬማ ካብ ኮንኩም፣ በቃ እቲ ናይ ብሓቂ ናይ እግዚኣብሔር ቃል ትቕበሉ ካብ ኮንኩም፣ መንፈሳዊ ሓይሊ ውሽጥኹም ይምልኣዮ። ከምዚ በንጀ በንጀ ዝኾነ ክርስትና ግደፍዎ። እንታይ ኢሉ? ብመንፈስ ጠንኪርኩም። እስካብ ምንታይ? እስካብ ምልኣት እግዚኣብሔር። እንታይ ማለት እዩ? ኣምላኽ ምልኣቱ ኣያቋረጸን፣ ገና ክመልአኩም እዩ። ኣምላኽ ሰናይ ተኾይኑ ሰናይ ነገር እናመልኣኻ፣ ኣምላኽ ሓያል ተኾይኑ ሓይሊ እናመልኣኻ፣ ኣምላኽ ጸጋ መሊእዎ ተኾይኑ ጸጋ እናመልኣኻ፣ እስካብ ናብኡ ትምሉ፣ በቃ ካልእ ነገር ዝኸውን የለን። ፍቕሪ ክርስቶስ ጥራይ የንድድኩም። ኣታ እስከ ኣሜን። ፍቕሪ መን ጥራይ የንድድኩም? ባይ ዘ ወይ ናይ ሎማዓንቲ ዝገደፍዎ ስብከተይ ካልኣይ ቆሮንቶስ ምዕራፍ 11ን 12ን እዩ። ኣሜዚንግ ግሬስ ኢለ እየ በቃ። ሳብሚሽን ዝገብር ጸጋ ክብል እየ ደልየ። ናብኡ ግን ኣይከይድን እየ። ሰብ ጸጋ ድመስሎ፣ በቃ ሓጢኣተኛ ከለኻ ህያው ኮይንካ፣ ጸዲቕካ፣ ተፈዊስካ፣ ዘዌ ህይወት ረኺብካ፣ ከምኡ እዩ ዝመስሎ። ኖ፣ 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 ኖ። እሱ ጅማሬ እዩ። እስከ ሓንሳብ ጅማሬ ይብሉ። ኣሜዚንግ ግሬስ ኣሎ። እቱም ሰባት እንታይ ከም ዝበለ ሃዋርያ ጳውሎስ ትፈልጡ ዲኹም? ብቐትሪ ድኻም፣ ብለይቲ ድኻም፣ ኣብ ኣንበሳ እናተደብረኹ፣ ሰብ እናጠፍጠፈኒ፣ ብቄሳር ከምዚ፣ ብኸለ ከምዚ፣ ኣነ ግን ኣይልካ፣ ነቲ ምጽኣት ክርስቶስ፣ ነቲ ተዋሃበኒ ራእይ ይጎይ ኣለኹ። ከምዚ ዓይነት ጸጋ ከዓ ኣሎ። ጉዳይ ይኮነን፣ ጉዳይ ይኮነን፣ ገለ ይኮነን፣ በቃ ሃሌሉያ፣ ህይወት ረኺበ ጥራይ ዘይኮነሲ፣ ህይወቱ ዘካፍል ጸጋ ከዓ ኣሎ። እዚ ንምሃር ኢና። ጸጋ ይቕጽል እዩ። ጸጋ ይፈሪ እዩ። ጸጋ ለውጢ የምጽእ እዩ። ጸጋ ይዓቢ እዩ። ጸጋ እናጠሓሰ ይኸድ። ኣታ ጸጋ እግዚኣብሔር ናብቲ ፍጹም ምልኣት ክርስቶስ እዩ። ንሱ ኣብ ማዕበል እንድሕር ደቂሱ፣ እስካብ ኣብ ማዕበል ፍጹም ዕረፍቲ እስካብ ትመጽእ ኣይገድፈካን እዩ። ቅጣኹም ዘሎ ሰብ፣ ጎይታ ኣብ ማዕበል እንድሕር ደኣ ብሰላም ደቂሱ በልዎ። እቲ ኣጽዲቕኒ ትብሎ ጸጋ፣ እቲ ህይወት ሂብኒ ትብሎ ጸጋ፣ ኣብ ማዕበል ሰብ እናተናወጸ፣ ኢንጆይ ኢልካ ብሰላም ራእይ እናረኣኻ፣ ሕልሚ እናሓለምካ፣ ብመንፈስ እናጸለኻ፣ ሕያው እግዚኣብሔር ምሳኻ ኮይኑ፣ ኣታ ብደይ ነውጺ ደደቅስ ጸጋ እስካብ ዝመጽእ ኣይገድፈካ፣ ዕሽሽ ኣይብለካ፣ ኣይሓድገካ፣ ፍጹም ሰላም ኢየሱስ ኣባኻ ገና ክገዝእ። ጸጋ እዚ እየ ደልዩ ዘለኹ ኣነ። ናይ ብሓቂ እኮ ነግረኩም ዘለኹ። ሕጂ ምትንኻፍ ጽቡቕ እዩ። ነገራት ይተንክፍኩም፣ ነገራት ይበራብርኩም፣ ናብቲ ፍጹም ዕረፍቲ ዘምጽእ ጸጋ ግና ክርስቶስ እናረአየ፣ ክርስቶስ እናረአየ፣ እቲ ናይ ኣምላኽ ነገር እናመልአ፣ እናመልአ፣ ካብኡ እንታይ ከም ዝበለልኩም፣ ናይ መጨረሻ ልክዕ ናትኩም ናብቲ ፍጹም ምልኣት ኣምላኽ ዝበለው። እዚ ሕጂ ብኸመይ ክገልጾ ኣይክእልን እየ። ግን እተው፣ ንእተው። ናብዚ ክገብር ከሎ እንታይ ኢሉ? ልክዕ ከምቲ ቃል ባርያይ ክፍጽም እየ፣ ነቶም ሓሳብ መልእኽተኛታተይ ድማ ክገብሮ እየ ዝበለ፣ እንሆ ካብቲ ንልምኖን ንጽልዮን ኣዕዚዙ፣ እስከ ሓንሳብ ኣዕዚዙ በሉ። በቃ ኣይተረድአኒ እምበር እስኪ በሉ። መንፈስ ቅዱስ እኮ ምሳይ ዘሎ፣ ኣታ በቃ መንፈስኩም ጥራይ ዘይኮነሲ ስጋኹም ከይተረፈ ከምዚ ከማይ ስቕ ኢሉ ቁልጥልጥ ይበል። ቁልጥልጥ ማለት ድማ ብሓርኛ ከምዚ በቃ ዝኾነ ነገር ክወግአካ ከሎ ወይ ዝኾነ ነገር ኣብ ውሽጥካ ኮይኑ ወይ ቁርፀት ከምዚ ክሕዘካ ከሎ ከምዚ ከምዚ ክትብል ከለኻ ማለት እዩ። በጌታ በኢየሱስ መንፈሱ በውስጣችሁ ገብቶ ስጋችሁ እረፍት አይስጠው፣ ነፍሳችሁ እረፍት አይስጠው፣ ነገራችሁ እረፍት አይስጠው። ኣታ ከም ጽሉል ይዛረብ ኣለኹ ኢሉ ሃዋርያ ጳውሎስ። ሕጂ እንታይ ኢሉ? በቃ ኣቱም ሰባት በቃ ዕጸው ታሪኽ። እንታይ? ኣምላኽ ኣብ ማሕበሩ ንዘለኣለም ካብ ዘለኣለም ካብ ወለዶ ንወለዶ ደልይዎ ዘሎ ምስጋና ጥራይ በቃ እቲ ንጽልዮ ጥራይ እቲ ንገብሮ ውላድ ሃበኒ፣ መርዓ ሃበኒ፣ ሞርገጅ ሃበኒ፣ ሃበኒ፣ ሃበኒ ደይኮነሲ ካብኡ ንላዕሊ ስኻ ዘይትፈልጦ ሓሳባቱ ኩሉ ከፍስስ ፕላን ዘለዎ ኣምላኽ እዩ ኣብ ህይወትካ። እስከ ኣሜን። ገለ ገሌና ጸሎትና ካልእ፣ እግዚኣብሔር ዝገበረልና ካልእ። ከምዚ ተዲ ድብሎ ማለት እዩ። እሱ ደቂሱ፣ እግዚኣብሔር ከዓ ኣንቂሕዎ። የንቅሕኩም በኢየሱስ። በቃ ናብ ምልኣት የእትውኩም። ስለዚ እንታይ ኢሉ ሃዋርያ ጳውሎስ? በቃ በጃኹም እግዚኣብሔር ጥራይ እዚ ጸልየ ነይረ፣ እዚ ኮይንለይ፣ እዚ ለሚነዮ ነይረ፣ እዚ ኮይንለይ፣ ከምዚ ተዛሪበ ነይረ፣ ከምዚ ኮይንለይ። ዕጸውዎ፣ እስከ ሓንሳብ ዕጸውዎ በሉ። ስነ ስርዓት ኣድርግ፣ እሺ? ካብኡ ንላዕሊ ኣዕዚዙ እግዚኣብሔር ፕላኑ እንታይ እዩ? ናብቲ ናቱ ፍጹም ዝኾነ ምልኣት እስካብ ትመልእ ስቕ ኢሉ ከም ባሕሪ ከውሕዘካ ጥራይ ይደሊ። ክትኣቱ ጥራይ ይደሊ። ክትሰክር ጥራይ ይደሊ። ኣታ ክትፈልጥ ጥራይ ይደሊ። ክትምላእ ጥራይ ትኸይድ። ልዕሊ መን? ልዕሊ መላእኽቲ። ልዕሊ መን? ልዕሊ ፍጥረት። ልዕሊ መን? ልዕሊ ዝሰማዕካዮ። ልዕሊ መን? ልዕሊ ትፈልጦ። እስካብ ኣበይ? እስካብ እታ ትፈትዎ ክርስቶስ። ጸጋ ናብ ክርስቶስ እዩ ዘጸግዐካ። ጸጋ ናብ ክርስቶስ እዩ ደምስለካ። ጸጋ ናብ ክርስቶስ እዩ ሙሉእ ድሙሉእ። ኣታ ሰብ ንሱ ናይ ብሓቂ እኮ ነግረኩም ዘለኹ። ብጣዕሚ ዝፈትዎ ቃል ኣሎ። ጎይታ ከምኡ ኢለ እየ ዝጽሊ። እቶም ወታደራት ምስ መጽዎ፣ ቄሳር ገለ ገለ ምስ መጾ፣ እዞም ሃናንያ ቀያፋ ምስ መጾ፣ ስማዕ እታ ወዲ በኢየሱስ ስም ስማዕ ይዛረብ ኣለኹ ሎማዓንቲ። ጸጋ ስእሉ ከምዚ ድሒነ ሃሌሉያ ገለ እናበለ ገለ ምስትባል ኣይኮነን። እንታይ ኢልዎም ትፈልጡ ዲኹም? መን ደሊኹም? እስኪ ብጣዕኹም ዘሎ ሰብ መን ደሊኻ እየ ድብል በሉ። ኣማኒ መንነቱ ይፈልጥን እዩ። ወላ ውሉድ እግዚኣብሔር ኢልካዮ እኮ ሓሰውቲ እዮም እኮ ድብሉና ዘለዉ። መንፈስ ኮይንካ ኣብ ስጋ ትሓድር ኣለኻ ክንብሎ ከለና እኮ ከምዚ ዘይደሓነ ሰብ ኖ፣ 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 ሰብ እየ ይብል ኣሎ። እወ ሰብ ደኣ ሰብ። እንታይ ደኣ ወኻርያ ትኸውን? ግን ኣታ መንፈስ ኣምላኽ ዝወደቐካ፣ ብመንፈስ ዝወለድካ፣ መልክዕ ኣምላኽ ዝሓዝካ፣ እግዚኣብሔር ብኣጀንዳኡ ዝፈጠረካ፣ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ንዝመጽእ፣ ንዝሓለፈ ደልዩ ከማኻ መልክዕ ዘይብሉ እግዚኣብሔር ፍቕረይ ኣባኻ እዩ ዝበለኸካ። ሕጂ ንዓይን ንገብርኤልን ክርኢ እግዚኣብሔር ናባይ እዩ ዝጽጋዕ። ናባይ እዩ ዝጽጋዕ። ዞር በል መልኣክ ዘግኒ፣ መልኣክ ዘግኒ፣ ትጭነቕ ኣለኻ በል። ወደይ ድብሎ ንዓይ። ጓለይ ድብለኪ ንዓኺ። ሚልዮን መላእኽትን ሓንቲ ውላድ ብክርስቶስን እሳ ትበልጽ። እዚ ጳውሎስ ምስ ጨነቖ ኣቱም ሰባት ኢልዎ፣ እቲ ዝመጽእ ዘሎ ዓለምሲ ንመላእኽቲ ከም ዘየግዝኦ ዶ ኣይትፈልጡን ኢኹም? እንደገና ዕብራውያን ከዓ ንሓደ እኳ ንመልኣኽ ንስኻ ውላደይ ኢኻ ሎሚ ወለድኩካ ከም ዘይበለ ዶ ትፈልጡ ኢኹም? እሞ ስቕ ኢሉ ውላድ ዘሎ እዩ እታ ሰብ። ትሩዶ ምፈቀደለይ ወዲ ይሃልዎ ይሃልዎ ኣይፈልጥን። በጃኻ እባ ሎማዓንቲ ክርእዮም ከመይ ከም ዝመጽእ እቲ ውላድ ካብዚ ጉባኤ ፍቐደለይ ምበልክዎ፣ ግን ኣይፈቕደለይ። ከምኡ ውላድ ክሃለዎ ዶ የብሉን ኣይፈልጥን። ዋላ ተመሪሑ ኣለዎ ዶ? ኣለዎ። ሕጂ ንሱ በቃ ኣነ ወዲ ትብሎ ገለ እናበለ በዚ ምሓለፈ ኩልኽን ቆላሕላሕላሕ ምበልክን ልዕሊ ልዕሊኡ ኢኽን። በቲ ሰብኣይ እኮ ይነግረኩም ዘሎ። ስለዚ እንታይ ድብል ዘሎ? ንመልኣኽ ውላደይ ድበሎ ካብ ዘየለ፣ ንስኻ ሎሚ ወለድኩካ ድበሎ ካብ ዘየለ፣ እቲ ድመጽእ ዘሎ ዓለም ንዕኡ ካብ ዘያውረሰ፣ እግዚኣብሔር ንኹሉ ይኹን፣ ይኹን፣ ይኹን እናበለ በቃ ብሰላም እናፈጠረ ጸኒሑ፣ ልክዕ ኣብ ሻድሻይ መዓልቲ ግና ንምከር። ባይ ዘ ወይ፣ ናይ ዓለም ነገስታት ወይ ሳልሳይ ዓለም ክትስእ ተኾይኑ፣ ወይ ሃገራት ውግእ ተጀሚረን፣ ወይ ከምዚ ኮቪድ ኣጸጋሚ ዝኾነ ነገር ጥራይ እዮም እዞም ሰበን ጂ ዝበሃሉ ዝእከቡ እምበር፣ ከምዚ ንኖርማል፣ ኣብ ሰፈር ኣብዚ ንኣብነት ኣብዚ በዓል ኣልበርታ ዝተስአ ሓዊ፣ ሰበን ጂ ኣይእከቡን እዮም። ሰበን ጂ ዝእከቡ በዓል ኮርያ፣ በዓል ገለ፣ በዓል ገለ ከቢድ ነውጺ ተኾይኑ፣ እግዚኣብሔር ከዓ ከቢድ ነገር ምስ ረአየ ንተኣከብ እዩ። ንምንታይ ኣኸባ? ሰብ ከም መልክዕና ከም ምስልና ንፍጠር። ኣታ እስከ ኣሜን። ብዓብዪ ነገር ዝፈጠርካ ሰብ፣ ብኽቡር ነገር ዝፈጠርካ ሰብ፣ ብኸምኡ ብኻልእ ጥራይ ከም ምድርን ከም ሰማይን ከም ፀሓይን ከም መላእኽትን ዘይኮነሲ ብዓብዪ ኣጀንዳ እግዚኣብሔር። ኣታ ወይ ኣነ እንታይ እየ ዝዛረብ ካብ ዝላዕሊ? ዘራፍ እስኪ በሉ ሓንሳብ። በኢየሱስ፣ እዚ ጸጋ እዚ እዩ ኣባና፣ ኣባይ፣ ኣባኹም ከውሕዞ ደልዩ። በዚ መንፈስ እዚ ሰብ ክኸድ ደልዮ። በዚ ምርዳእ እዚ እዩ ንኣምላኽ ከገልግሎ ድደልዮ። በዚ ምርዳእ እዚ እዩ ኣብዛ ምድሪ እዚኣ ክነብር ድደሊ። ኣቦይ እናበለ፣ ኣቱም ሰባት፣ ናይ ኣቦ ነገር ኣብ ምድሪ ሰናይነቱ እናተረድኦ ዘይክልከል ሰብ እዩ ድደልዮ። ናይ ብሓቂ እኮ ነግረኩም ዘሎ። ስለዚ እንታይ ኢሉ? ኣብ ወለዶ ኩሉ ኢሉ ብማሕበሩ ጥራይ ምስጋና ይኹን። ንምንታይ? ኣብ ማሕበሩ ውሽጢ እግዚኣብሔር ናብቲ ፍጹም ዝኾነ ምልኣት እግዚኣብሔር እስካብ ኣብኡ ንመልእ፣ ነዚ ፍቕሪ ክርስቶስ እዚ እናረኣና ካብ ንጽልዮ፣ ካብ ንሓስቦ፣ ካብ ንደልዮ ንላዕሊ ሃንደበት እናመጸ፣ ሃንደበት እናተገለጸ፣ ኣብ ጓዳኺ እናመጸ፣ ሕልምኺ እናሃበ፣ ራእይ እናሃበ፣ እናዘመረ፣ በዚ እናበለ ዘይድቅስ እግዚኣብሔር በይኑ እስካብ ሕጂ ምሳኻ ድዓዪ ኣምላኽ። ናይ ብሓቂ እኮ ኣነ ክንደይ ግዜ ደቂሰ። ጴጥሮስ ተኣሲሩ፣ እታ ቤተ ክርስቲያን ከዓ ምስኡ እያ ተሓደረት። ኖ፣ ኣይመውትን እዩ። በይኑ ጴጥሮስ ኣይኮነን ኣብ ቤት ማእሰርቲ ሓዲሩ። እታ ቸርች ሙሉእ ምስኡ ሓዲራ ብመንፈስ። እስኪ ሓንሳብ ብመንፈስ በሉ። ክወፅእ እዩ። ኢድ ቀሳር ኣይረኽቦ፣ ኢድ ወታደር ኣይረኽቦ፣ ሓይሊ ሞት ኣይረኽቦ። መንዚዓ ምስ ኣውፅአቶ፣ ድገርመኩም፣ ኳሕ፣ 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 ኳሕ ምስ ኣበለ፣ እዚ ናይ ጴጥሮስ መልኣኽ እዩ። ብኻልእ ኣዘራርባ፣ ልዕሌኹም እዮም እዞም ኣመንቲ እዚኦም። እንታይ ማለት እዩ? ጸዊዕና፣ ጸዊዕና፣ መልኣኽ ጴጥሮስ ኣንቀሳቒስና እዩ። መልኣኽኩም ይንቀሳቐሱ። ኣታ ሓለውትኹም ይንቀሳቐሱ። ደገፍትኹም ይንቀሳቐሱ። ንኸይትዕንቀፉ ቀትርን ለይትን ድሓዩ ይንቀሳቐሱ። ቀዲሙ እቲ መልኣኽ መጺኡ ኣሎ። ገብርኤል እዩ በሉ፣ ሚካኤል እዩ በሉ። እቲ ስለ ጴጥሮስ እናተዛረበ፣ በቃ ቀልጢፉ እቲ ልኡኽ ናይ ጴጥሮስ መጺኡ ኣሎ። እንታይ ክብል መሲልኩም? በቃ ኣጆኹም፣ ኣነ ኸዓ ተጊኤ ኣለኹ ምሳኹም፣ ኣነ ኸዓ ሓዲረ ኣለኹ ምሳኹም። ባይ ዘ ወይ ክነግረኩም፣ ናይ ብሓቂ ኣብ መንፈስ ዘሎ ሰብ ዋላ ኣምላኽ ተደቂሱ መላይን መላእኽቲ ኣየደቅስን። በቃ በዚ በዚ ኮይኖም ኣብ ዕዮ ይሕድሩ። ካብ ዕዮ ሕድሮ በል ወጣኹም ዘሎ ሰብ ናይ ብሓቂ እኮ ነግረኩም ዘለኹ። እዚ ስጉል በንጆ በንጆ ክርስትያን እምበር፣ እቲ ናይ ብሓቂ ኣብ መንፈስ ዘሎ ዋላ ኣምላኽ ተደቂሱ ማለት ኣምላኽ ኣይድቅስን እዩ። ግን በቃ ከምዚ ዋላ ኣብ ሰማየ ሰማያት ኣብ ዓብዪ ክብሪ ስለ ዘሎ ካልእ ዋላ ሱቕ ተይሉ እቶም መላእኽቲ ግና በቃ ቢዚ እዮም። በኢየሱስ ስም ቢዚ ዝኾነ መንፈስ ይእተውኩም። እዚ ናይ ኣምላኽ መንፈስ ማለት እዩ። ናይ ካናዳ ባርነት ግደፉ። ንእሽተይ ስርሑ፣ ብዙሕ ተባረኹ። ሓቀይ። ፉል ታይም ኦቨር ታይም እናበሉ ኣይጻወቱልኩም። ኣሜን። እስኪ ጣኹም ዘሎ ሰብ ቁሩብ ስራሕ በልዎ። ብዙሕ ኢዱ ሓዝለ፣ ኢዱ ሓዝለ። እንታይ ይፍለጥ ሕጂ ካብቲ ድልምኖን ድጽልዮን ንላዕሊ እግዚኣብሔር ተገበረስ ሕጂ ሲ እንታይ ኣቕኒኡኩም ሕጂ? እንታይ ኣቕኒኡኩም? እስኪ ሓንሳብ ኢዱ ሓዝለ። ናይ ብሓቂ ኢዱ። በደንብ እንዲሁ ያዘ። አሁን እንዳታድር ነው። በተለይ እዚኹም ሰብ ታክሲ ሙሉእ ለይቲ ትሓድሩ፣ ካብ ልብኹም ባርኹሉ። እስኪ ንእሽተይ ስራሕ በልዎ። ንገርዎ። ቁሩብ ስራሕ፣ እግዚኣብሔር ግን ፍረ ኣእዳውካ ይባርኽ። ኣታ ፍረ ኣእዳውካ ይባርኽ። መላይን ይግበርካ፣ ገዛኢ ይግበርካ፣ ብሩኽ ይግበርካ፣ በረኸትካ ይከፈት፣ ጸጋታትካ ይከፈት፣ ሓይልታትካ ይከፈት፣ መሳኹትካ ይከፈት። ብራህጽኻ ዘይኮነሲ እግዚኣብሔር ኣምላኸይ ንሱ ይቕልበኒ፣ ንሱ የንብረኒ፣ ንሰማይ ጨራሩ ዝመገበ እግዚኣብሔር ምግበይ ኣምጽእለይ። ኣነ ኣይኮንኩን፣ እዛ ምድሪ ኣይኮነትን፣ ካናዳ ኣይኮነን፣ እንታይ ኣይኮነን፣ እግዚኣብሔር መጊብኒ። ተዘይትረዲእካ ግን 8 ኦክሎክ ኣይኣኽለኒ እናበልካ፣ በቃ ዮና ሓወይ ንዓና ምልኽ።